ኣፍራይነት ስንኩላን ንምዕባይን ዘላቒ ምንባይ ስድራ ስዉኣት ንምርግጋጽን ኣብ ዝካየድ ዘሎ ስራሕ፣ ተራ ሕብረተሰብ ንኽዓቢ ውሁድ ጻዕሪ ክካየድ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ባረንቱ ኣብ ዘካየዶ ሰሚናር ኣዘኻኺሮም። ኣብቲ ብ15 ጥቅምቲ ምስ ላዕለዎት ሓለፍቲ ዞባ ጋሽ ባርካ ዝተቓንዐ ሰሚናር፣ ሚኒስተር ካሕሳይ፣ ማሕበራዊ ጸገማት መፍትሒኦም ካብ ሕብረተሰብ ክምንጩን ኣብ ውሽጢ ሕብረተሰብ ክፍጸምን ኣገዳስነቱ ልዑል ምዃኑ ብምጥቃስ፣ ኣብ ውሽጢ ሕብረተሰብ ዝግበር ኣተሓሕዛን ኣፈታትሓን ውሕስነት ዘለዎን ኣተኣማማንን ከም ዝኾነ ኣስሚሩሎም። ሚኒስተር ካሕሳይ ኣስዒቡ፣ ስንኩላን ካብ ተጸባይነት ተገላጊሎም ኣብ ዓቕሞም ዝፈቕዶ ስራሕ እናተሳተፉ ስሩዕ ህይወት ንኽመርሑ ጥጡሕ ባይታ ክፍጠረሎም ዝምልከተን ኣካላት ውሁድ ስራሕ ከካይዳ ዘዘኻኸረ ኣቶ ካሕሳይ፣ ስድራ ስዉኣት ንምድጋፍ ብህዝቢ ክካየድ ዝጸንሐ ዓይነታውን ገንዘባውን ኣበርክቶ እውን ብዝለዓለ ኣወዳድባ ክቕጽል ከም ዝግባእ ኣብሪሆም። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ብወገኑ፣ ኣፍራይነት ስንኩላን ንምርግጋጽን ካብ ምጽወታ ዝገላገልሉ ባይታ ንምፍጣርን ኩሉ ዝምልከቶ ጻዕሪ ከካይድ ኣተሓሳሲቦም። ኣብ ሚኒስትሪ ዕዮን ሰብኣዊ ድሕነትን ዋና ዳይረክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ብጊድኡ፣ ንሜላታት ኣተኣላልያ ስንኩላንን ምንባይ ስድራ ስዉኣትን ኣመልኪቱ ዝርዝራዊ መብርሂ ድሕሪ ምሃብ፣ ሕብረተሰብ ግዳያት ማሕበራዊ ጸገማት ንምሕብሓብን ንምትብባዕን ክገብሮ ዝጸንሐ ኣበርክቶ መሰረታዊ ስለ ዝኾነ፣ ቀጻልነቱ ክወሓስ ኣዘኻኺሮም። ኣብ ኣብያተ ትምህርቲ ከጋጥም ካብ ዝኽእል ተፈጥሮኣዊ ይኹን ሰብ ሰርሖ ሓደጋታት ድሕነት ተምሃሮን መምህራንን ንምሕላውን ቅድመ ምክልኻል ንምግባርን ዝዓለመ ፖሊሲ ንምሕንጻጽ ዝሕግዝ ዓውደ ዘተ ብ15ን 16ን ጥቅምቲ ኣብ ኣስመራ ተኻይዱ። ኣብቲ ሓለፍቲ ሚኒስትሪ ትምህርቲ ካብ ማእከላይ ቦታን ዞባታትን ከምኡውን ርእሰ መምህራንን መሻርኽትን ዝተሳተፍዎ ብሚኒስትሪ ትምህርቲ ዝተወደበ ዓውደ ዘተ፣ ነቲ ፖሊሲ ንምሕንጻጽ ዝቖመት ኮሚቴ ኣብ ኩለን ዞባታት ዑደት ብምክያድ ንህንጻዊ ስራሓትን ኩነታትን ኣብያተ ትምህርቲ ከምኡውን ንተምሃሮ ንሓደጋ ከቃልዕ ዝኽእል ኩነታት ንምልላይ ንዘካየደቶ መጽናዕቲ ኣቕሪባ። ተሳተፍቲ ኣብቲ መጽናዕቲ ድሕሪ ዘካየድዎ ዘተ፣ ኣብያተ ትምህርቲ ምስ ዕድመን ደረጃን ተምሃሮን ክሊማን ብዝሳነ ኣገባብ ክህነጻ፣ ብከላ ተጓዳእቲ እንስሳታትን ጻዕቂ ትራፊክን ካብ ዘለዎ ከባቢ ናጻ ክኾና፣ ንቑሕ ተራ ሕብረተሰብ ኣብ ምሕላው ድሕነት ተምሃሮ ክብ ክብል፣ ጽገና ኣብያተ ትምህርትን ዝተበላሸወ ንብረትን በብእዋኑ ክካየድ ዝብሉን ካልኦትን ለበዋታት ብምትሕልላፍ፣ ክስዕብ ንዝኽእል ሓደጋታት ቅድመ ምድላዋት ንምግባር ብዛዕባ ዝቖማ ንኡሳን ኮሚቴታት ተመያይጦም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ናይ መዛዘሚ ቃል፣ ድሕነት ተምሃሮን መምህራንን ንምርግጋጽ ኩሉ እቲ ክግበር ዝከኣል ምድላዋት ንምግባር ኣብ ኩለን ኣብያተ ትምህርቲ ኮሚቴታት ድሕነት ክቖማን ብዕቱብ ክስርሓሉን ምዃኑ ኣነጺሮም። ዝሓየለ ውዳበን ኣድማዒ ማሕበር ብዝብል ቴማ ብ16ን 17ን ጥቅምቲ ኣብ ኣዳራሽ ሃኮሰየ ኣስመራ ዝተኻየደ ራብዓይ ጉባኤ ፌደሬሽን ሰራሕተኛታት መግቢ፣ መስተ፣ ሆቴላት፣ ቱሪዝምን ሕርሻን ንዝነበረ ቅዋሙ ብምምሕያሽ ምርጫታት ብምክያድን ደምዳሚ ኣዋጅ ብምውጻእን ተዛዚሙ። ኣብቲ ኣብ ዝቐረበ ጸብጻብ ስራሕ ድሕሪ ዘካየድዎ ዘተ፣ 25 ዝኣባላቱ ማእከላይ ባይቶ፣ ሓሙሽተ ዝኣባላታ ፈጻሚት ሽማግለ ከምኡውን ነቲ ፌደሬሽን ወኪሎም ኣብ ሻውዓይ ጉባኤ ሃገራዊ ፌደሬሽን ሰራሕተኛታት ኤርትራ ዝሳተፉ 50 ኣባላት መሪጾም። ምክትል ዋና ጸሓፍን ሓላፊ ዝምድናታት ወጻእን ሃኮሰየ ኣቶ ጸጋይ ሞጎስ ኣብ ዘስምዖ ናይ መዕጸዊ ቃል፣ እቲ ጉባኤ ብስለትን ዕቱብነትን ጉባኤኛታት ዝተራእዮ፣ ከምኡውን ድልየትን ቅሩብነትን መሰረታውያን ማሕበራት ንምርግጋጽ መሰል ሰራሕተኛታት ዝተንጸባረቐሉ ምንባሩ ብምጥቃስ፣ እቲ ፌደሬሽን ዓቕሚ ኣባላቱ ክብ ንምባል ንዘለዎ ዕድላት ብግቡእ ክምዝምዝ ኣዘኻኺሮም። ጉባኤኛታት ኣብ መወዳእታ ስሉሳዊ ዝምድና ዕዮ ካብ መሰረታውያን ማሕበራት ክጅምር፣ ፌደሬሽን ኩነታት ሰራሕተኛታት ንምክትታል ንጥፈታቱ ክሕይል፣ ጉዳያት ሰራሕተኛታት ንምርኣይ ኣብ ቤት ፍርዲ ዘሎ ምድንጓያት ክውገድ፣ ዘይምኽኑይ ምስንባት ሰራሕተኛታት ክግታእ፣ ንቕሓት ሰራሕተኛታት ኣብ ኣገዳስነት ውዳበ ዘዕቢ ጎስጓሳት ክሕይል፣ ኣድልዎ ኣብ ቦታ ስራሕ ንኸይረአ ክትትል ክግበር፣ ፋይናንስያዊ ዓቕሚ ፌደሬሽን ንምዕባይ ክሕሰበሉ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ጉባኤ ኣብ ዘውጽእዎ ደምዳሚ ኣዋጅ፣ ቁጠባዊ ሓርነት ንምጉንጻፍ ንዝካየድ ዘሎ ጻዕሪ ብልዑል ኣፍራይነት ምድጋፍ፣ ኢንዱስትርያዊ ሰላም ንኽሰፍን ስሉሳዊ ዝምድናን ማሕበራዊ ዘተን ብዝሓየለ መልክዑ ክስርሓሉ፣ ማሕበራዊ ፍትሒ ዝሰፈና ዓለም ንምፍጣር ድማ ምሕዝነት ሰራሕተኛታት ዓለም ክድልድል ጸዊዖም። ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ፎሮ ጽጉማት ተምሃሮ ብሰንኪ ቁጠባዊ ጸገማት ካብ ትምህርቶም ከይተሰናኸሉ ማዕረ መዛንኦም ብዝግባእ ንኽስጉሙ ናይ ገንዘብን ናውቲ ትምህርትን ሓገዝ ሂቦም። ሓላፊ እቲ ቤት ጽሕፈት ኣቶ ኢብራሂም ዑመር ኣብ ዝሃቦ ሓበሬታ፣ እቲ ን40 ተምሃሮ ዝተዋህበ ሓገዝ ምሉእ ናውቲ ትምህርትን ንመመዝገብን መጽሓፍን ዝውዕል ገንዘብን ከም ዘጠቓልል ኣረዲኦም። እቲ ሓገዝ ብመጽናዕቲ ንዝተለለዩ ዜጋታት ከም እተዋህበ ዝሓበረ ሓላፊ ምምሕዳርን ፋይናንስን ምምሕዳር ንኡስ ዞባ ፎሮ ኣቶ ስዒድ ዓሊ ብወገኑ፣ እቲ ንኡስ ዞባ ተወዳደርቲ ተምሃሮ ንምፍራይ ምትሕብባሩ ከም ዘዛይድ ኣረጋጊጾም። ወለዲ እቶም ተምሃሮ ብጊደኦም ሳላ ቆላሕታ መንግስትን ምትሕብባር ሕብረተሰብን ደቆም ኣብ ግቡእ ዕድሚኦም ይመሃሩ ከም ዘለዉ ገሊጾም። ወከልቲ ህዝብን ህዝባዊ ሰራዊትን ንኡስ ዞባ መንደፈራ ኣብ ጋሕቴላይ ዞባ ሰሜናዊ ቀይሕ ባሕሪ ብህዝባዊ ሰራዊት ዝሰላሰል ዘሎ ልምዓታዊ መደባት ንምዕዛብ ዑደት ኣካይዶም። ተሳተፍቲ ናይቲ ዑደት ነቲ ዝካየድ ዘሎ ልምዓታዊ መደባት ድሕሪ ምዕዛብ፣ ኣባላት ህዝባዊ ሰራዊት በብኸባቢኦም ዘሳልጥዎ ዘለዉ መደባት መርኣያ ልዑል ንቕሓቶምን ተወፋይነቶምን ምዃኑ ገሊጾም። ኣዛዚ ናይቲ ኣብቲ ስራሕ ተዋፊራ እትርከብ ኣሃዱ ህዝባዊ ሰራዊት ብወገኑ፣ ዘካይድዎ ዘለዉ ልምዓታዊ ስራሓት ኣብ ምህናጽ ከዘንቲ ማይ ዘተኮረ ኮይኑ፣ ሓሙሽተ ናይ ጋቢዮን ሽዱሽተ ድማ ናይ ቸሜንቶ ቸክዳማት ከም ዘጠቓልል ኣብሪሆም።